ሓደ ስደተኛ ንዓዲ እንግሊዝ ንኽኣቱ ንመትረብ እንግሊዝ ክሰግር ኣብ ዝፈተነሉ እዋን ህይወቱ ከም ዝሰኣነ ፖሊስ ሓቢሩ። ኣብ ባሕርን ገማግምን ዝነጥፍ ትካል ምድሓን ነብሲ ዓዲ እንግሊዝ ሮያል ናሽናል ላይፍ ቦት ንኹሉ ኩነታት ኣየር እትሰርሕ ናይ ህይወት ኣድሕን ጃልባ ከም ዘዋፈረን ብዓርቢ ንግሆ ሓደ ጉጅለ ናብታ ኣብ ወሰን ባሕሪ ዘላ ንእሽተይ እንግሊዛዊት ከተማ ዶቨር ከም ዝኣተወን ገሊጹ። ፖሊስ ኬንት ኣብ ንእሽቶ ጃልባ ንዝተፈጥረ ህጹጽ ሕክምናዊ ኩነታት ግብረ መልሲ ዝሃበ ፓትሮል ሓይሊ ዶብ ናብቲ ቦታ ካብ ዝበጽሕ ድሕሪ 10 ደቓይቕ ከም ዝተደወለሉ ከፍልጥ እንከሎ፣ እቲ ስደተኛ ድማ ህይወቱ ከም ዝሰኣነ ኣረጋጊጹ ኣሎ። ኣብ ዶቨር ካብ ዝርከብ መደበር ህይወት ኣድሕን ጀላቡ ርሕቕ ኢሉ ሰማያዊ ቴንዳ መርመራ ኣስከሬን ድማ ተተኺሉ ኣሎ። ወሃቢ ቃል ፖሊስ እቲ ሰብኣይ ዝሞተሉ ኩነታት ንምፍላጥ ኣባላት ፖሊስ መርመራ ጀሚሮም ኣለዉ ኢሉ። ንስድርኡ ብዛዕባ እቲ ፍጻመ ንምሕባር ከኣ መንነት ናይቲ ሰብኣይ ምርግጋጽ ቀዳምነት ተዋሂብዎ ምጽራይ ይቕጽል ኣሎ ክብል ወሲኹ ገሊጹ። መንግስቲ መርመራታት ይቕጽል ስለ ዘሎ ተወሳኺ ርእይቶ ምሃብ ግቡእ ከም ዘይከውን እውን ሓቢሩ። ጀላቡ ሓለዋ ዶብ ዓባይ ብሪጣንያ፣ ናይ ሮያል ናሽናል ላይፍ ቦት ህይወት ኣድሕን ጀላቡ፣ ከምኡ ድማ ሄሊኮፕተራት ድልያ ስደተኛታት ንምድሓን፣ ከምኡ ድማ ንንጥፈታት ንኣሽቱ ጀላቡ ግብረ መልሲ ንምሃብ ከም ዝተዋፈራ ትካል ባሕርን ሓለዋ ባሕርን ብሪጣንያ ኣፍሊጡ ኣሎ። እቶም ኣብኡ ዝተረኽቡ ስደተኛታት ድማ ናብ ዓባይ ብሪጣንያ ክኣትዉ ከም ዝተገብረ ወሃቢ ቃል እቲ ትካል ወሲኹ ገሊጹ። ብመሰረት ዘሎ ጸብጻባት ኣብዚ ዓመት ክሳብ ሕጂ 9,000 ውልቀ ሰባት ብንኣሽቱ ጀላቡ ንመትረብ እንግሊዝ ሰጊሮም ዓዲ እንግሊዝ ኣትዮም ኣለዉ። እዚ ካብቲ ናይ ዝሓለፈ ዓመት ተመሳሳሊ እዋን ብ42 ሚእታዊት ዝለዓለ ኮይኑ፣ ሽዑ ጠቕላላ 6,265 ሰጊሮም ነይሮም። ካብቲ ኣብ 2023 ዝተመዝገበ 4,899 ድማ ብ81 ሚእታዊት ዛይድ እዩ። ኣብ ዝሓለፈ ሰሙን ጥራይ 1,871 ስደተኛታት ብንኣሽቱ ጀላቡ ነቲ መትረብ ሰጊሮም እዮም። ብሰሉስ ከኣ ልዕሊ 705 ስደተኛታት ብ12 ጀላቡ ነቲ መትረብ ከም ዝሰገሩ ይግለጽ። እዚ ድማ ክሳብ ሕጂ ኣብዚ ዓመት ኣብ ሓደ መዓልቲ ብዝለዓለ ቁጽሪ ዝኣተወ ቁጽሪ ስደተኛ ኮይኑ ተመዝጊቡ ኣሎ። ብሓሙስ 211 ሰባት ብሰለስተ ንኣሽቱ ጀላቡ ንመትረብ እንግሊዝ ሰጊሮም ናብታ ሃገር ኣትዮም እዮም። ኣሃዛት ቤት ጽሕፈት ውሽጣዊ ጉዳያት ከም ዘመልክትዎ፣ ኣብ መንጎ ጥርን ሚያዝያን 2025 ዝኣተዉ ካብቶም ካብ 2018 ንደሓር ኣብ ዝነበሩ ዓመታት ተመሳሰልቲ ኣርባዕተ ኣዋርሕ ብንኣሽቱ ጀላቡ ዝተሳገሩ እዮም ዝበዝሑ። እዚ ዝለዓለ ኣሃዛት ዝምዝገብ ዘሎ ከኣ መንግስቲ ኣብ መላእ እቲ መትረብ ኣብ ዝካየድ ዘይሕጋዊ ምስግጋር ደቂ ሰባት ወፍሪ ከካይድ ምዃኑ ኣብ ዘፈራርሓሉ ዘሎ እዋን እዩ። ስዑዲ ዓረብ ዝመደበራ ኣብ ምጽራይን ምዕዳንን ወርቂ እትነጥፍ ትካል ምጽራይ ወርቂ ስዑዲ ዓረብ ዝበሃል ትካል፣ ኣብዚ ዓመት ኤርትራ ኣብ እትርከበን ብርክት ዝበላ ሃገራት ናይ ዕደና ንጥፈታት ንኸካይድ ካብ መንግስቲ ስዑዲ ዓረብ ዕላዊ ፍቓድ ሓቲቱ ከም ዘሎን፣ ሊቸንሳ ኣብ ዝረኽበሉ እዋን ድማ ኤርትራ ኣብ እትርከበን ሃገራት ኣብ ምዕዳን ወርቂ ክዋፈር መደብ ሒዙ ይንቀሳቐስ ምህላውን ተገሊጹ። እዛ ስዑዲ ዓረብ ዝመደበራ ስዑድያዊት ትካል ዕደና ኣብ 2008 ዝተመስረተት ኮይና፣ ኣብዚ እዋን እዚ ኣብ ስዑዲ ዓረብ ኣብ 150 ቦታታት ንጥፈታታ እተካይድ ኮይና፣ ኣብ ስዑዲ ዓረብ ዕደና ንኽትፈጽም ድማ ኣብ 25 ቦታታት ልቸንሳ ከም ዘለዋ ይግለጽ። ሕጂ ድማ ካብ ስዑዲ ዓረብ ወጻኢ ክሳብ 2030 ኣብ ዘሎ ግዜ ኣብ ዝተፈላለያ ሃገራት ኣብ ምዕዳን ወርቂ ንኽትሳተፍ መደብ ሒዛ ትንቀሳቐስ ኣብ ዘላትሉ ግዜ፣ ካብ መንግስቲ ስዑዲ ዓረብ ኣብ ወጻኢ ኣብ መዳይ ዕደና ወፍሪ ንኽትገብር ዘኽእላ 162 ልቸንሳ ሓቲታ ከም ዘላን፣ እዚ ፍቓድ ምስ ዝወሃባ ድማ ኣብ ኤርትራ፣ ግብጺ፣ ሱዳን፣ ኢትዮጵያ፣ ፓኪስታንን ካዛኪስታንን ኣብ መዳይ ዕደና ወርቂ ወፍሪ ክትገብር ምዃና ተገሊጹ ኣሎ። ከም ዝፍለጥ ኣብ ኤርትራ ኣቐዲሙ እውን ኣብ ፋንኮ ናይ ስዑዲ ዓረብ ናይ ዕደና ትካል ወፍሪ ገይራ ትሰርሕ ምህላዋ ይፍለጥ። ኢትዮጵያ ኣብ ዝሓለፈ ትሽዓተ ኣዋርሕ ዋጋ 2.1 ቢልዮን ዶላር ወርቂ ንወጻኢ ንሰደድ ከም ዝቐረበት ዕላዊ ገይራ። ሚኒስትሪ ዕደና ናይታ ሃገር ኣብ ዘውጽኦ ናይ ትሽዓተ ወርሒ ጸብጻብ፣ እታ ሃገር ዋጋ 2.1 ቢልዮን ዶላር ወርቂ ንወጻኢ ንሰደድ ከም ዝቐረበት እዩ ገሊጹ። እቲ ሚኒስትሪ ነዚ ዕላዊ ዝገበረ፣ ብዛዕባ ንጥፈታት ናይቲ ሚኒስትሪ ብዝምልከት ላዕለዎት ሰበስልጣኑን ሰራሕተኛታቱን ናይ ትሽዓተ ወርሒ ገምጋም ንምግባር ኣኼባ ኣብ ዝገበረሉ እዋን እዩ። ብመሰረት ጸብጻብ ሚኒስትሪ ማዕድን ናይታ ሃገር ድማ፣ ናብ ማእከላይ ባንኪ ኢትዮጵያ 26,000 ቶን ወርቂ ከም ዝኣተወን፣ እዚ ድማ ናይ ወጻኢ ሸርፊ እታ ሃገር ክብ ኣብ ምባል ልዑል ሓገዝ ከም ዝገበረ ተገሊጹ። ብተወሳኺ፣ ንጥፈታት ዕደና ኣብ ኢትዮጵያ መሊሱ ንምግፋሕ መደባት ከም ዘሎ ዝገለጸ ሚኒስትሪ መዓድን እታ ሃገር፣ ድሮ ኣብ ምዕዳን ወርቅን ከሰልን ንጥፈታት ይካየድ ከም ዘሎን፣ ኣብ ምፍራይ ቸሜንቶ ድማ ካብዚ ሕጂ ዘለዎ ንላዕሊ ንኽዕቢ ስርሓት ይካየድ ምህላዉ ሓቢሩ። ኣብ ኤርትራ ድዋርዋ ሓደጋ ባርዕ ጉድኣት ከም ዘውረደ ተገሊጹ። ኣብ ንኡስ ዞባ ድዋርዋ ምምሕዳር ከባቢ ምስላም ብ13 ሚያዝያ ኣብ ሰዓታት ድሕሪ ቀትሪ ዘጋጠመ ባርዕ ጫካ ኣብ መግሃጫን ሃብቲ ገረብን ጉድኣት ከም ዘውረደ ተሓቢሩ። እቲ ኣብ እምባ መኮንናት ኣብ ዝርከብ ሕሩም ሕዛእቲ ዝተኸስተ ሓደጋ ብብርቱዕ ንፋስ ተደፊኡ ናብ ኣስታት 10 ሄክታር ከም ዝለሓመ ዝጠቐሰ ኣመሓዳሪ ምምሕዳር ከባቢ ምስላም ኪዳነ በርሀ፣ ህዝብን ኣሃዱ መጥፋእቲ ሓውን ብዝገበርዎ ጻዕሪ ኣብ ትሕቲ ቁጽጽር ከም ዝኣተወ ገሊጹ። ጠንቂ ናይቲ ሓደጋ ኣብ መርመራ እኳ እንተሎ፣ ካብ ዝተጓሕፈ ሓሙኽሽቲ ወይ ሽጋራ ዝተበገሰ ክኸውን ከም ዝኽእል ግን ጥርጣረታት ከም ዘሎ ተሓቢሩ። ኣብቲ ቦታ ፍጻመ ዝተረኽበ ኣዛዚ መደበር ፖሊስ ንኡስ ዞባ ድዋርዋ፣ ኣብዚ ዓመት ብሸለልትነትን ዘይሓላፍነታዊ ተግባራትን ኣብ ጎቦ ገዳም ቅድስቲ ማርያምን እምባ መኮንናትን ሰለስተ ግዜ ተመሳሳሊ ሓደጋታት ከም ዘጋጠመ ብምጥቃስ፣ ጠንቁ ንምጽራይ መርመራታት ይቕጽል ከም ዘሎ ገሊጹ። ኣሜሪካ ኣብ መዓስከር ሓይሊ ባሕሪ ጓንታናሞ በይ ዓሰርተታት ኣሽሓት ስደተኛታት ንምድጓን ካብ ዝሃነጸቶም ቴንዳታት ዝበዝሑ ከም ዘፍረሰቶም ብሳተላይት ዝተላዕለ ስእልታት ከም ዘረጋገጸ ተሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ወርሒ ጥሪ ስልጣን ምስ ሓዘ ነዊሕ ከይጸንሐ እቲ ኣብ ኩባ ዘሎ መሳለጥያ 30,000 ስደተኛታት ከም ዝሕዝ ኮይኑ ክሰፍሕ ኣዚዙ ነይሩ እዩ። ይኹን እምበር ብጭቡጥ ውሑዳት ጥራዮም ናብቲ መዓስከር ዝተሰደዱ። ምክልኻል ኣሜሪካ ኣብዚ ዓመት ጥራይ ኣብ ቀዳማይ ወርሒ ናይቲ ናብ ጓንታናሞ በይ ዝተኻየደ ስርሒታት ምስጓግን ምእሳርን ስደተኛታት ኣስታት 38 ሚልዮን ዶላር ከም ዘውፅአ ሓደ በዓል ስልጣን ሚኒስትሪ ምክልኻል እታ ሃገር ገሊጹ ነይሩ እዩ። ሕጂ ድማ ኣስታት ክልተ ሲሶ ካብቶም ከም ኣካል ናይቲ ስርሒት ዝተተኽሉ ኣስታት 260 ቴንዳታት ክሳብ 16 ሚያዝያ ኣብ ዝነበረ ግዜ ከም ዝተኣልዩ ሓደስቲ ምስልታት ሳተላይት ኣመልኪቶም ኣለዉ። ብዛዕባ ምእላይ እቶም ቴንዳታት ዝተሓተተ ሓደ በዓል ስልጣን ምክልኻል ኣሜሪካ፣ እዚ ምትዕራይ ሓይሊ ኮነ ኢልካ ዝተገብረን ብቑዕ ኣጠቓቕማ ጸጋታት ዝውክልን እምበር ድልውነት ምንካይ ኣይኮነን ኢሉ። እቲ መዓስከር ፕሬዚደንት ኣሜሪካ ዶናልድ ትራምፕ ነቲ ውጥን ምስ ኣወጀ ድሕሪ ሓደ መዓልቲ ህንጸቱ ዝጀመረ ኮይኑ፣ ኣብ መንጎ 30 ጥሪ ክሳብ 12 ለካቲት ሓያሎ ቴንዳታት ተሃኒጾምሉ ነይሩ እዮም። እቲ ህንጸት ክሳብ 8 መጋቢት ከም ዝቐጸለ እውን ናይ ሳተላይት ምስልታት የርእዩ። እዚ መሳለጥያ ንነዊሕ እዋን ንገለ ስደተኛታት ንምሓዝ ዝጥቀሙሉ ዝነበረን ካብ ብኣሜሪካ ብገበን ግብረ ሽበራ ዝተጠርጠሩ እሱራት ንምሕያር ዝጥቀሙሉ ዝነበረ ልዑል ጸጥታ ዘለዎ ወተሃደራዊ ቤት ማእሰርትን ዝተፈልየ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።